ፊልምና ጅምር ምስ ኤማ ትበሃል ንእሽተይ ህፃን እናላለየና እዩ። ኤማ ካብ ዝተወለደሉ ሰዓት ጀሚራ ብጣዕሚ ጨዋታ ትፈቲ ረባሺት ቆልዓ እያ ነይራ። ካብ ትምህርቲ ትፍሩፍ፣ ምስ ኣዕርኽታ ትጠፍእ፣ ምስኣቶም ድማ ትበኣስ። ኣዲኣ ሃና ድማ ናብ ኩሉ ቦታ ክትስዕባ ትግደድ ነይራ። ሓደ ግዜ ክትልብምን ጠባያ ክተመሓይሽን ዋላ ተስፋ ተገበረት፣ እናዓበየት ክትከይድ እንከላ ኤማ ዝበለጸት ረባሺት ኮይና እምበር ፈጺማ ኣመሓየሸትን። ኤማ ኣብቲ ትምህርቲ ቤት ካብ ዝፍለጡ ረበሽትን ዒዋሎን ተምሃሮ ካብ ምዃን ሓሊፋ እታ ዝሰነፈት እውን እያ። ኣዲኣ ሃና ናብቲ ትምህርቲ ቤት ክልተ ግዜ ከይተመላለሰት ውዒላ ስለ ዘይትፈልጥ ብኩሎም መማህራንን ወለድን እትሓፍር ፍልጥቲ ሰብ እያ ነይራ። ኤማ ነዲኣ ሃና ዋላ ሓንቲ መዓልቲ ኣኹሪዓታ ከም ዘይትፈልጥ ዝተረድኣ ግን ናይ ኮሌጅ ትምህርታ ወዲኣ ዝወደቐትሉ ነጥቢ ክትርኢ እንከላ እዩ። ካብ ትውለድ ዋላ ንሓደ ግዜ ነዲኣ ክተኹርዕ ስለ ዝደለየት እውን እቲ ዝወደቐትሉ ወረቐት ብፌክ ዝሓለፈ ተምሲላ ሰሪሓ ነዲኣ ተርእያ። እቲ ወረቐት ብጣዕሚ መእመኒ ስለ ዝነበረ ዋላ ሓደ ሰብ ኣይጠርጠራን። ግን ዋላ መእመኒ ይኹን ንወለዳ ክትህቦም እንከላ እናተጠራጠረት እያ ነይራ። ሃናን ሰብኣያን እቲ ወረቐት ክርእይዎ እንከለዉ ጓሎም ዘይተጸበየቶ መንገዲ ስለ ዝሓለፈት ብጣዕሚ ይሕጎሱ። ካብ ኮሌጅ ሓሊፍካ ዩኒቨርሲቲ ምእታይ ማለት ብቐሊሉ ዘይረኣይ ነገር ስለ ዝነበረ እውን ንኹሎም ቤተሰብ ሓጎሶም ከካፍሉ ይዕድሙ። ኣብ መንጎ እዞም ተዓደምቲ ድማ ንሃና ካብ ቁልዕነታ ጀሚራ እትፎኻኸራን እተቕንኣን ጄኒ ትመጽእ። ሃና እውን ናይ ኤሚ ሰርተፊኬት እናርአየት ኣብ ልዕሊ ጄሚ ሕንኣ ንምፍዳይ ትሞክር። ግን እንከይጀመረት ጄኒ ብዛዕባ እቲ ንኣሜሪካ ዝኸደ ወዳን ትምህርቲ ወዲኡ ኣብኡ ስርሑ ክጅምር ከም ዝሓስብሎን ምዝራብ ክትጅምር እንከላ እቲ ጉዳይ ክንዱ ዓብዪ ነገር ኮይኑ ስለ ዘይተረኣያ ሱቕ ክትብል ትመርጽ። ኣብ መንጎ እቲ መሕፈሪ ኩነታት ኣቋሪጻ ሓፍትናኣ ንኤሚ ዝኾነት ዴዚ ቅርሺ ዝመልአ ቀይሕ ወረቐት ክትህባ ትሞክር። ሃና ግን ሓገዝ ከም ዘየድልየ ንምርኣይ እቲ ቅርሺ ንኽትምልሰላ ምጥምጣም ይጅምራ። ዴዚ ተጠማጢማ እታ ቅርሺ ዝሓዘት ቀያሕ ወረቐት ናብ ናይ ኤማ ቦርሳ ተእትያ። ግን ሃና ኣይዓረፈትን። ተጋግያ ነታ ናይ ኤማ ዝወደቐትላ ሰርተፊኬት ኣውፂኣ እታ ቅርሺ ዝሓዘት መሲላታ ናብ መሬት ትድርብያ እሞ ኤማ ዘርእየቶም ወረቐት ፌክ ምዃኑን እቲ ትኽክለኛ ሓቂ ከም ዝወደቐትን ምዃኑ ይፈልጡ። ኣብ ቅድሚ እቶም ሓጎሶም ክካፈሉ ዝዓደምዎም ቤተሰብ ድማ ይሓፍሩ። ንገዛ ክምለሳ እንከለዋ ኤማ ኣብቲ ጉዳይ ብዝገበረቶ ነገር ብጣዕሚ ትናሳሕ። ከመይ ኢላ ነዲኣ ይቅርታ ከም ትሓትት ድማ ይጠፍኣ። ድፍረታ ኣኪባ ድማ ነዲኣ ሃና ንዓኺ ከኹርዐኪ ጥራሕ እየ ዝደሊ ነይረ፣ ግን ከመይ ገይረ ከምኡ ከም ዝገብር ምንም ኣይፈልጥን ኢላ ትዛረባ። ግን ሃና ፍቕራ ገደብ ዘይነበሮ ኣደ እያ። ኣብቲ ጉዳይ ዝገጠመ ነገራት ጠቕሊላ ረሲዓቶ እያ። ንኤማ እውን ኣቐዲማ ይቕረ ከም ዝበለታን ይቅርታ ትሓተሉ ነገር ከም ዘይብላን ነጊራ ናብ ሳይክላ ሰቒላ ብሓደ ገዝአን መንገዲ ይጅምራ። ኤማ ድማ ብድሕሪት ሳይክል ተሰቒላ ነዲኣ ኣስጢማ ሒዛ ኣብ ቀረባ ግዜ ኩሉ ሕልማ ከም ተገደላን ዓብዪ ገዛ፣ ጽብቕቲ መኪናን ኩሉ ትመነዮ ወርቂ ጌጻጌጽን ከም ትገዝአላ ትነግራ። ግን እዚ ኩሉ ብዘሕዝን መንገዲ ካብ ሕልሚ ዝሓልፍ ነገር ኣይኮነን። ምኽንያቱ መንገዲ እናሸገራ እንከለዋ በዚ መጺኣ ዘይበለኣ መኪና ትገጭን እሞ ሆስፒታል ይኣትያ። ግን ኣብ ከይዲ ሃና ብጣዕሚ ተጎዲኣ ዋላ ኣብ ኮማ ትእተ ደኣ እምበር ኤማ ቀሊል ስለ ዝነበረ ነዲኣ ኣብ ጎኒ ኮፍ ኢላ ትለዓል። ኤማ ኣዲኣ ኣብ ናይ ሞት ዓራት ደቂሳ ናይ መጠረሻ ትንፋሳ ክተተንፍስ ክትሪኣ እንከላ እውን ነብሳ ብናስሓ ይመልእ። ዋላ ንሓንቲ ግዜ ኣኹሪዓታ ዘይትፈልጥ ኣደ እናሞተት ክትርኢ ድፍረትን ጥንካረን ኣይረኸበትን። ኩሉ ክትብላ ዝግባኣ ዝነበረን ኩሉ ክትገብረላ ትደሊ ዝነበረትን ነገራት ኣብ ርእሳ እናስተዋሰት ድማ ዋላ ሓንቲ ግዜ ጥራይ ነዲኣ እተኹርዐሉ ዕድል ተትረክብ እናተመነየት ኣብ እግሪ ኣዲኣ ደቂሳ ትበኪ። ኣብዚ ሰዓት ገለ መልኣኽ ዝሰምዓ እዩ ዝመስል፣ ምኽንያቱ እቲ ሆስፒታል ሙሉእ ንሙሉእ ጸጥ ይብል። ኤማ ደጊማ ኣዒንታ ክትከፍት እንከላ ዋላ ሰብ ክትርኢ ኣይከኣለትን። ኣብ ሓደ ክፍሊ ተቐሚጣ ዝነበረት ቴሌቪዥን ድምፂ ትስምዕ ስለ ዝነበረት እናሰዓበታ ትኸይድ። ቅርብ ኢላ ክትርኢ እንከላ እውን ኣብቲ ቴሌቪዥን ዝረአ ኣሎ ምስሊ ናይ ቀደም ገዛኣን እታ ሕዚ ትነብረላ ዘላ ከተማን እያ። ናይ ብሓቂ ድየ ከተማይ ዝርኢ ኣለኹ ኢላ ተገዲሳ ንኽትርኢ ቅርብ ክትብል እንከላ ግን እንከይተጸበየቶ እቲ ቴሌቪዥን ስሒቡ ናብ ውሽጢ የእትያ እሞ እንከይተረድኣ ብሰማይ ትጸድፍ። ኣብ መጠረሻ እውን ኣብ ልዕሊ ሓንቲ ጓል ትወድቕ እሞ ኣብቲ ከባቢ ዝነበሩ ሰባት ኣልዒሎም ሒዞምወን ናብ ሆስፒታል ይኸዱ። ኤማ ክትነቅሕ እንከላ እቲ ሆስፒታል ዝወሰዳ ወዲ ይመጽእ እሞ ሽሙ ግሬግ ምዃኑን ሓፍታ ስለ ዝጸቐጠት ሓላፍነት ንኽትወስድን ይነግራ። ግን ኤማ ተገሪማ ንግሬግ እናረአየቶ ድሕሪ ምጽናሕ ብጣዕሚ ትድንግጽ፣ ምኽንያቱ ኣኮኣ እዩ። ከም ገሊላ ንሳ ናብ ዘይተወለደትሉ ሕሉፍ ዘመን ከም ዝተመለሰት ይርድኣ እሞ ብጣዕሚ ትድንግጽ። ኣብ መንጎ ትጭቕጭቕ እንከላ ግን ሓንቲ ነርስ ሃና ኢላ ሽም ትጽውዕ እሞ ኤማ ኣዲኣ ክትርኢ እናጎየት ትኸይድ። ለካ ጸዲፋ ዝጸቐጠታ ጓል ኣዲኣ እምበር ካሊእ ኣይኮነትን። መጠረሻ ግዜ ክትሪኣ እንከላ ኣብ ዓራት ደቂሳን ሞይታን ስለ ዝነበረት ተሓጒሳ ክትሓቕፋ እናጎየት ትኸይድ። ግን ኣብኣ ከይበጽሐት ቀዲሙ ተጠራጢርዋ ዝነበረ ኣኮኣ ግሬግ ጠጠው የብላ። ንኽትሓቑፋ ምንም ዕድል እንከይረኸበት ድማ ኣዲኣ ሃና ካብቲ ክፍሊ ትወጽእ። ኤማ ጠጠው ኢላ ተገሪማ ትጥምት። እታ ንሳ ብዓባያን ብኣረጊታን እተስታውሳ ኣዲኣ ሓደ ግዘ ምልክዕቲ መንእሰይን ብጣዕሚ ሕጉስትን ደፋርን ጠንካራን ከም ዝነበረት ሪኣ ክትኣምን ኣይከኣለትን። ኣብቲ ሰዓት ኤማ እንታይ ከም ትብልላ እንከይተረድኣ ነኮኣ ግሬግ ካብ 2001 ከም ዝመጸት ትነግሮ። ተጠራጢርዋ ዝነበረ ግሬግ ዝበለጸ ምኽንያት ኮይንዎ ናብ ፖሊስ ክድውል እናበለ ይጸንሕ እሞ ሃና መጺኣ ቤተሰብና ዲኺ? ገጽኪ ኣይሓደሸንን ንፋለጥ ዲና ኢላ ትሓቷ። ናብ ኣዲኣ ዝበለጸ ክትቐርብን ጽቡቕ ግዜ ክተሕልፍን ተሃንጥያ ዝነበረት ኤማ እውን ብሓቂ ቤተሰብ ከም ዝኾናን ቀረባ ግዜ ካብ ካሊእ ከተማ ከም ዝመጸትን ትዛረብ። ኣብ መንጎ ግን ሓፍትና ኣደይ ዝመጽኣ እቲ ወግዒ ተቋርጾ እሞ ቴሌቪዥን ምሻጥ ከም ዝተጀመረን ቀልጢፈን ወረፋ ክሕዛ ከም ዘለወንን ትነግረን። ኣብ 1980ታት ቴሌቪዥን ማለት ፍሉይን ብጣዕሚ ክባርን ንብረት እዩ ነይሩ። ኣብቲ ዘመን ንሱ እቲ መኪና ዝሓዘ ሰብ ማዕረ ቴሌቪዥን ዘለዎ ሰብ ኣይክበርን። ሰባት ሓንቲ ቴሌቪዥን ንኽትህልዮም ጥራይ ትኬት ሒዞም ንሰዓታት እዮም ወረፋ ሒዞም ዝጸንሑ ነይሮም። ኣብ ድኳን በጺሐን ወረፋ ንምሓዝ ክዳፍኣ እንከላ እውን ንሃና ካብ ቀደም ጀሚራ መቓንእታ ዝነበረት ጄኒ ረኽባኣ። እዘን ክልተ ዕድመ ልክዐን ዝቃንኣ ጓላት እናተዳፍኣ ናብ ቅድሚት ይበጽሓ እሞ ሓንቲ ቴሌቪዥን ከም ዝቐረየት ይንገረን። እቲ በዓል ድኳን ንኽስማዕማዓ ዋላ እታ ነገረን፣ እሰን ግን ክልቲኤን እታ ቴሌቪዥን ሓዲገን ክኸዳ ኣይደለያን። ኤማ ኣብዚ ሰዓት ኣዲኣ ንምሕጋዝ ምስኪን ሰብ መሲላ ትቐርብ። ኣዒንታ ከም ዝሓመመትን ናይ መጠረሻ ትምኒታ ቴሌቪዥን ክትርኢ ምዃኑን፣ እንድሕር ደኣ ሕዚ እታ ቴሌቪዥን ዘይገዚኣታ እውን ድሕሪ ሕጂ ቴሌቪዥን ናይ ምርኣይ ዕድል ከም ዘይህልያ እናነገረት እናበኸየት ልቢ ኩሎም ኣብኡ ዝነበሩ ሰባት ትሰርቕ። እታ ናይ መጠረሻ ቴሌቪዥን ንምውሳድ ኣብቲ ወረፋ ዝበኣሱ ዝነበሩ ሰባት እውን ናይ ኤማ ታሪኽ ሓቂ መሲልዎም ብጣዕሚ ይሓዝኑላ እሞ ቅርሽን ትኬትን ኣዋጺኦም እታ ቴሌቪዥን ንኽትገዝኣ ይፈቕዱላ። ሃና እውን ብናይ ጓላ ተግባር ብጣዕሚ ኮሪዓ ደስ እናበላ ቴሌቪዥን ናብ ሳይክለን ሰቒለን ሒዘን ንገዝአን ይኸዳ። ኤማ ኣዲኣ ማዕረ ክንደይ ሕጉስቲ ከም ዝነበረት ክትርኢ እንከላ ንነብሳ ሓድሽ ዕላማ ተውጽእ። ናብዚ ዝተመለሰትሉ ምኽንያት እቲ ትምኒታ ንምስኻዕ እዩ። ነዲኣ ሕጉስትን ብውላዳ ትኾርዕ ሰበይትን ንምግባር። ኣብቲ ዘመን ንሱ ቴሌቪዥን ማለት ንብረት ወይ ድማ ቴክኖሎጂ ጥራይ ኣይኮነን ነይሩ። ጎረባብትን ቤተሰብን ስድራን ኣኪቡ ዝተፈላለዩ ዘይርስዑ ትወስታታት ዝፈጥር ፍሉይ ንብረት እዩ። ኣብ ዘመን እዚ ቴሌቪዥን ካብ ዝገዝኡ ድኻትም ስድራ ቤት ናይ ሃና ቀዳሞት እዮም ነይሮም። እቶም ካልኦት ቴሌቪዥን ንምግዛእ ዓቕሚ ዘይነበሮም ጎረባብቶምን ቤተሰቡን ድማ ኣብ ናይ ሃና ገዛ ቴሌቪዥን ንኽሪኡ ስንቆምን ክዳውንቶምን ኣኪቦም ይመጹ። ኣብቲ ገዛ ዝነበረ ሰብ ኩሉ ኣዒንቱ ኣብታ ቴሌቪዥን ዋላ የጥብቕ፣ ኤማ ግን ኣዒንታ ኣብታ ሕጉስቲ ኮይና ሪኣታ ዘይትፈልጥ ኣዲኣ እዩ ነይሩ። ንምሸቱ ግን እታ ኩሉ ግዜ ትቐንአላ ዝነበረት ጄኒ ናብቲ ገዛ ትመጽእ እሞ እታ ቴሌቪዥን ዋላ ውሰድያ ደኣ እምበር እንድሕር ደኣ ካባይ ትበልጺ ኮይንኪ ኣብ ቮሊቦል ጽባሕ ግጠምኒ እሞ ሰበይቲ ኮይንኪ ሰዓርኒ ኢላ ትፎኻኸራ። ሃናና ዴዚ እንታይ ከም ዝሓሰበት ስለ ዝተረድአን ፍቓደኛታት ኣይነበራን። ኤማ ግን ኣዲኣ ብዛዕባ እታ ሰዓት እሳ ኩሉ ግዜ ትነግራ ነገር ስለ ዝነበረታ ኣብ ርእሳ ካሊእ ነገር እዩ ነይሩ። ሃና ንኤማ ኩሉ ግዜ ኩዕሾ ክንጋጠም ዕድል ነይራህና፣ ክንስዕር ንኽእል ነይርና፣ ግን ኣይገጠምና እናበለት ታሪኽ ትነግራ ነይራ። ሕዚ ድማ እታ ዕድል ደጊመን ረኺበና ኣለዋ። እቲ ምሸት ንሱ ኤማ ነዲኣ እቲ ጨዋታ ንኽትጋጠም ክተእምና እናሞከረት ተምሺ። ድሕሪ ክንደይ ለመና እውን ፍቓደኛ ትኸውን እሞ እቲ ጨዋታ ንኽተዳሊ ንዴዚ ትነግራ። ግን ኣብቲ ዝቕጽል መዓልቲ ኣብቲ ዝተቋጸርኦ ቦታ ዝመጸት ጓል ኣይነበረትን። ግን ሃና ሕጂ ገና ተስፋ ኣይቆረጸትን። ሓደ ብሓደ ንኹለን እናዘረት ድማ ንምንታይ ናብቲ ዝተቋጸራሉ ቦታ ከም ዘይመጻ ትሓተን። ሱሲ ብዙሕ ዝዕጸድ ናይ ሩዝ ግራት ስለ ዝነበራ ናብቲ ጨዋታ ኣይተረክብን። ኤሚሊ ርእሳ ትበርሕ ስለ ዝነበረት ኣብቲ ጨዋታ ክትረአ ኣይደለየትን። ኬሪ ቢዝነስ ክትከፍት ትሓስብ ስለ ዝነበረት ብዙሕ ግዜ የድልያ ነይሩ። ኒና ድማ እትሰርሖም ነበረት ናይ ጥበብ ስራሕቲ ንምሻጥ ኣመና እያ ትሽገር ዘላ። ኤማን ሃናን እንታይ ተገርና ይሕሸና ኢለን ሓሓሰባ ኮፍ ኢለን እንከለዋ ድማ ጆን ዝበሃል ዝመርሖም ሰለስተ ዒዋሉ ይመጽወን። እዞም ዒዋሉ ብጄኒ ዝተለኣኹ እንትኾኑ እታ ቴሌቪዥን ንኽወስዱ እዮም መጺኦም። ሃና ክትበኣሶም ድልውቲ እያ ነይራ። ጆን ግን ሓደ ውሳነ ንኽትውስን 3 ሰከንድ ጥራሕ ይህብዋ። ጄኒ ብህልኽ እዚ ዓይነት ተግባር ብምግባራ ድማ ሃና ልዕሊ መጠን ክትሓርቕ ይገብራ። ኤማ ብጣዕሚ ብዙሕ ስራሕ ይጽበያ ኣሎ፣ ግን ናይ ኣዲኣ ናይ ባስኬትቦል ተጫወትቲ ጋንታ ንምድላይ ሙሉእ ጻዕሪ ንኽትገብር ድልውቲ እያ። መጀመርያ ናብ ኤሚሊ ትኸይድ፣ ግን ኤሚሊ ጨጉራ ብፍጥነት ይበርሕ ስለ ዝነበረ ተስፋ ናብ ምቑራጽ ገጻ እያ። ኣብታ ሰዓት ንሳ ኤሚ ንኸልባ ምስ ረኣየቶ ሓንቲ ሓሳብ ትመጸላ እሞ ብጨጉሩ ጌራ ዊግ ትሰርሐላ። እቲ ብርሓ ብኡ ቢላ ሸፊና ድማ ድፍረታ ንኽምለስ ትገብር። ቀጺላ ናብ ጆን ትኸይድ እሞ ንኸየፈራርሕወንን ምስኦም ንኽሰርሑን ክትሰማምዖ ትሞክር። ኣብታ ዓዲ ዝበለጹን ዝሓየሉን ተፈራሕቲ ጋንግስተራት ክገብሮም ዝኽእል ምስጢር ትነግሮም እሞ ጆን ብጣዕሚ ይሕጎስ። ውዕለታ ንምምላስ ድማ ነቲ ዓጺድካ ዘይውዳእ ናይ ኒና ግራት ንምዕጻድ ኩሎም ኣዕሩኽቱ ጸዊዑ ይሕግዛ። ቅርሺ ልዕሊ መጠን ዘድልያ ዝነበረት ኒና እውን ሓንቲ ናይ ቁማር ጨዋታ ተፋልጣ እሞ ኩሎም ኣዳልያቶም ነበሩ ስራሕቲ እንከይደንጎየት ትሸጦም። ኣብ መጠረሻ እውን ኬሪ እቲ ዝጸሓፈቶ ድርሰት ኣብ ሮድዮ ንኽተንብብ ዕድል ትፈጥረላ። ድሕሪ ብዙሕ ጻዕሪ እውን ናይ ሃና ናይ ቮሊቦል ጋንታ ምሉእ ኮይኑላ ኣሎ። ግን ኣብታ ናይ መጀመርያ ስልጠና ዝጀመራላ መዓልቲ ዴይዚ እግራ ትግመ እሞ ክትጫወት ኣይከኣለትን። ናይ ግድን ድማ ኤማ ንዓኣ ተኪኣ ክትኣቲ ነይርዋ። ድሕሪ ዝተወሰኑ ሰሙናት እቲ ናይ ውድድር መዓልቲ ይኣክል። እቲ ጨዋታ ንምርኣይ ድማ ከተማ ምሉእ ትእከብ። ናይ ሃና ጋንታ ኣንጻር ናይ ጄኒ ክገጥም ነይሩ። ዕድመ ልክዐን ዝቀናንኣ ነበራ መሓዙት እውን መጠርሽአን ክፋለጣ እየን ዝመስላ። ኤማ እታ ኩዕሾ ንኽትስርባ ትወሃባ፣ ግን ቅድሚ ሕጂ ተጫዊታ ስለ ዘይትፈልጥ ንኤሚሊ ርእሳ ትወቕዓ እሞ እታ በራሕ ርእሳ ትረአ። ኤሚሊ እውን ጨዋታ እንከይጀመረት ሓፊራ ርእሳ ሸፊና እናጎየት ትኸይድ። ሕዚ ቁጽረን ጎዲሉ ስለ ዝነበረ ብድፍረት ክጫወታ ኣይከኣላን። ግን ሃና ማዕረ ክንደይ ክጥንክራ ከም ዝግብአንን ኤሚሊ እንታይ ክገብራ ክትደልየን ከም ዝነበረትን ተዘክረን እሞ ደስ ኢልወን ናብ ጨዋታ ይምለሳ። ኤማ ንኤሚሊ ክትስዕባ ዋላ ትሞክር፣ ዴዚ ናብቲ ጨዋታ ንኽትምለስ ትነግራ። ብብዙሕ ነጥቢ እየን ንድሕሪት ተሪፈን ዘለዋ። እቲ ጨዋታ ንኽውዳእ እውን ደቓይቕ ይቐሪዎ፣ ግን ገና ተስፋ ኣይቆረጻን። ዋላ ሓንቲ ተጫዋቲት ጎዲላተን እንከለዋ ካብ ልበን ይጫወታ ስለ ዝነበራ ምክልኻለን እናጠንከረ ይኸይድ። ግን እቲ ነጥቢ ፈጺሙ ዝራኸብ ኣይነበረን። ኤማ ኸዓ ቅድሚ ሕጂ ኩዕሾ ዝበሃል ነኺኣ ኣይትፈልጥን። ጄኒ ከም ትስዕር ግልጺ ኮይኑ ኣብ ዘየጠራጥረሉ ብርኪ ክበጽሓ እንከለዋ ተስፋ ቆርጻ ይጅምራ። ግን ኣብታ ወሳኒት ሰዓት ኤሚሊ ርእሳ ብቆቢዕ ሸፊና ናብቲ ሜዳ ትምለስ። ግን እዚ ፊልሚ ናይ ኮሜዲ እምበር ናይ ኣክሽን ትሕዝቶ ስለ ዘይብሉ እቲ ንፋስ ቆቢዓ የውድቐላ እሞ እታ በራሕ ርእሳ ሸፊና ደጊማ እናጎየት ትወጽእ። ኤማ ተስፋ ንኽትቆርጽ ተዳልያ እያ ነይራ። ግን ኣብታ ናይ መጠረሻ ሰዓት ሓደ ነገር ተስታውስ። እትጫወት ዘላ ኣብዚ ባስኬትቦል ንምስዓር ዘይኮነስ ናይ ኣዲኣ መጻኢ ንምስትኽኻል ምዃኑ ይርድኣ። ካብ ናይ ጄኒ ጋንታ ንምምላሳ መጸገሚት እትመስል ኩዕሾ ትስረበለን እሞ ተስፋ ቆሪጸን ደው ይብላ። ኤሚሊ ግን ብጉያ ኣብ መሬት ወዲቓ ትምልሳ እሞ ሃና ተቐቢላ ናብ ናይ ጄሚ ጋንታ ትደርብያ። ከምዚ ገይረን ድማ ናይ መጀመርያ ነጥቢ ይቑጽራ። ግን ኣመና ንድሕሪት ተሪፈን ስለ ዝነበራ እዛ ሓንቲ ነጥቢ ምንም ኣይትቕይርን ነይራ። ግን ሃና ምንም ኣይተዳሃለትን። እቲ ጨዋታ ንኽትቅጽል ተበረታቲዓን ተሓጒሳን እያ ነይራ። እዚ ድፍረታን ህልኻን እዚ ድማ ናይቲ ፋብሪካ ማናጀር ትኹረት ይስሕብ። እዚ ሰብኣይ ናይ ሰብ ትኽክለኛ መንነት ዝወጽእ ኣብ ችግር ሰዓቶም ኢሉ እዩ ዝኣምን። ናይ ኣና ድማ ዝረኣዮ ኮይኑ እዩ ተሰሚዕዎ። እዘን ክልተ ጋንታታት እቲ ጨዋታ ዋላ ብህልኽ ይድፍኦ ደኣ እምበር መጠረሽኡ ናይ ጄኒ ጋንታ እያ ስዒራ። ኤማ ብጣዕሚ ሓዚናን ተዳሂላን እያ ነይራ። ግን ኣዲኣ ሕጉስትን ምንም ከይመሰላን ክትርኢ እንከላ ብጣዕሚ ትገረም። ሃናን መሓዙታን እቲ ጨዋታ ብምጭዋተን ጥራይ ሕጉሳት እየን ነይረን። ምስዓረን ክንድኡ ኣገዳሲ ኮይኑ ኣይተረኣየንን። ኣብ ልዕሊኡ ኤማ እቲ ጨዋታ ዝሰዓረ ሽልማቱ ላምባዲና እምበር ክንድኡ ህይወት ዝቕይር ነገር ከም ዘይነበረ ክትርኢ እንከላ እውን ብጣዕሚ ትገረም። ለካ ኣዲኣ እቲ ጨዋታ ክንስዕር ነይርና እናበለት ዕድመ ልክዓ ትዛረብ ዝነበረት ነቲ ተመክሮ እምበር ነቲ ሽልማት ኣይኮነትን። ኣብቲ ዝቕጽል መዓልቲ ንሃና ናብ ቆጸሮ ንኽወስዳ ሓደ ሰብኣይ ይመጽእ እሞ ኤማ ኣቦኣ መሲልዋ ተሓቢኣ ትጥምቶ። ግን ብዝገርም መንገዲ እዚ ወዲ ቦቢ ዝበሃል ወዱ ነቲ ናይ ፋብሪካ ማናጀር እንትኸውን ኣብ መጻኢ ድማ ናይ ጄን እምበር ናይ ሃና ሰብኣይ ኣይኮነን። ሃና ምስ ቦብ ናብ ቆጸራኣ ክትከይድ እንከላ ድማ ኤማ ምስ ዴይዚ ብዙሕ ወግዒ ተውግዕ። ዴይዚ ሃና ናብቲ ቆጸሮ ክትከይድ ዝተመረጸህሉ ምኽንያት ብጣዕሚ ህልኸኛን ብርትዕትን ተጫዋቲት ምዃና ኣብቲ ናይ ቤስቦል ጨዋታ ተራእያ ስለ ዝነበረት ምዃና ትነግራ። ኤማ ብጣዕሚ ትድንግጽ። ናይ ሃና መጻኢ ብዛዕባ እቲ ጨዋታ ምስዓራ ዘይኮነስ ብዛዕባ እቲ ኣብ ውሽጣ ዝነበረ ትኽክለኛ መንነት እዩ። ኣብቲ ሰዓት እሱ ሓደ ካብ ናይ ጆን ኣዕርኽቲ ይመጽእ እሞ ኣዲኡ ከም ዝሓመመትን ሆስፒታል ከም ዝኸደትን ይነግሮም። ንኽርእይዋ ክኸዱ እንከለዉ ድማ ኣብቲ ኣፍ ደገ ኣቦኡ ንጆኒ ኣዴኻ ብሰንክኻ እያ ሓሚማ እናበለ እናጸረፎ ይርእይዎ። ናይ ጆን ቃላት ንኤማ ልቢ ዝበጥሑ እዮም ነይሮም። ምኽንያቱ ነደይ ዋላ ሓንቲ መዓልቲ እንከየኹራዕኽዋ እዚ ኩሉ ዓመት ኣሕሊፈ ኢሉ እዩ ተዛሪብዋ። ኤማ ክልቲኦም ዘሕልፍዎ ዝነበሩ ተመሳሳሊ ቃንዛ ስለ ዝነበረ እውን ንኽትርድኦ ብዙሕ ኣይተቸገረትን። ምሸት ንገዛኣ ክትከይድ እንከላ ድማ ሃናና ቦቢ ንገዝኦም እናኸዱ ትርእዮም እሞ ብጣዕሚ ትድንግጽ። ምኽንያቱ እንድሕር ደኣ ሃና ንቦቢ ተመርዕያ ኤሚ ኣይክትውለድን። ኤማ እንድሕር ደኣ እዚ ጉዳይ ክቕጽል ፈቒዳ ዘይክትፍጠር ከም ትኽእል ዋላ ትፍለጥ ደኣ እምበር ልዕሊኡ ዘገድሳ ናይ ኣዲኣ ሕጉስ መጻኢ ስለ ዝነበረ ብሓደ ንክኾኑ ፍቓደኛ ትኸውን። ግን እዚ ጉዳይ ሸተት መተት ንኸይብል ባዕላ ንኽተጠናኽሮ ኣብቲ ቀጻሊ መዓልቲ ናብ ናይ ቦቢ ስራሕ ትኸይድ እሞ ብዛዕባ ሃና እንታይ ከም ዝስምዖ ትሓቶ። ቦቢ ንሃና ልዕሊ መጠን ከም ዘፍቅራን ንዓኣ ኢሉ ዘይገብሮ ነገር ከም ዘየለን ክትፈልጥ እንከላ ድማ ብጣዕሚ ደስ ይብላ። ሕጂ ሃና እንድሕር ደኣ ንኡ ተመርዕያ ሕጉስን ደስ ዝብል ህይወትን ክትመርሕ ምዃና ትፈልጥ። ግን ድማ ከዓ ንሳ ኣይክትውለድን። ግን ኣብ ልዕሊ ነብሳ ናይ ኣዲኣ መጻ ቀዲማ መሪጻ ስለ ዝነበረት ንቦቢ ናይ ሲኒማ ቲኬት ትህቦ እሞ ኣብ ጎኒ ሃና ኮፍ ክብል ምዃኑን ናብቲ ሲኒማ ከይደንጉየ ንኽመጽእ እንትነግሮ። ድሕሪኡ ኤማ ናብ ኣዲኣ ትኸይድ እሞ ሎማዓንቲ ምሸት ፊልም ክትርኢ ኢኺ፣ ክዳውንቲ ክቐይሪ ተዳልየ ኢላ ትነግራ። ኣብ ኣፍ ደገ እቲ ሲኒማ ክበጽሓ እንከለዋ ጆን ይመጽእ እሞ ኤማ ካብኣ ንምፍላይ ክትሕግዞ ከም ዝደለያ ኣምሲሉ ሒዝዋ ይኸይድ። ሃና ቤና ናብቲ ሲኒማ ዘይክትኣቲ ካሊእ መማረጺ ኣይነበራን። ንቦቢ ክትሪኦ እንከላ ዋላ ብጣዕሚ እትተሓጎስ ደኣ እምበር ኤሚ ተጋግያ እቲ ቲኬት በበይኖም ኮፍ ከም ዝብሉ ገይራ እያ ቆሪጻቶ። ኣብ ተመሳሳሊ ሰዓት ኣብ ደገ ሓያል ማይ ምውቃዕ ይጅምር እሞ ጆንና ኤማ ንኸዕቕሉ እናተዳፍኡ እንከለዉ ብጣዕሚ ከም ዝፈትዋን ከምኣ ዝበለት ጓል ገጢማቶ ከም ዘይትፈልጥን ኣብ ቆጸሮ ክወስዳ ከም ዝደልን ይነግራ። ድሕሪ ሰዓታት ፊልም ይውዳእ እሞ ኤማ ነዲኣ ምስ ካሊእ ሰብ እናወጸት ክትሪኣ እንከላ ብጣዕሚ ትድንግጽ። ቦቢ ከበይ ሌላ ድማ ትሓታ። ግን እንከይመለሰህላ ቦቢ ብሕፍረት ገጹ ብመጽሓፍ ሸፊኑ ክኸይድ እናሞከረ ትሪኦ። ቦቢ እውን ሕፍረቱን ሕርቃኑን እንከይሓበአ ኣብ ዝተፈላለዩ ወንበር ኮፍ ከም ዘበለቶም ንኤማ ይነግራ። ኤማ እዚ ክትፈልጥ እንከላ ብጣዕሚ ትናደድ፣ ግን ድማ ተስፋ ኣይቆረጸትን። ኣብቲ ዝቕጽል መዓልቲ ብጃልባ ንክኸዱ ንኹላቶም ተዳልዮም። ንሳ ምስ ጆኒ፣ ኣዲኣ ድማ ምስ ቦቢ። እቲ ምድላው ብጣዕሚ ጽቡቕ እናኸደ ነይሩ። ቦቢ እውን ሮማንቲክ ክኸውን ስለ ዝደለየ ብዙሕ ዓይነት ኣትክልቲ ዝሓዘት ናይ ምግቢ ባስኬት ሒዝላ መጺኡ ነይሩ። ግን ሃና ምንም ለውዝ ስለ ዘይትፈቲ ግድን ኩሉ ባዕሉ ክበልዖ ነይርዎ። ከብዱ ብቁርጸት ይመውት ስለ ዝነበረ እውን እቲ ጃልባ ንኽትጅልብ ንሃና ይህባ እሞ ቃንዝኡ ንምርግጋሕ ናብቲ ማይ ክኣቲ ይሞክር። ኣብ ዝቕጽል መዓልቲ ተስፋ ዝቖረጸ ቦቢ ንኤማ ይረኽባ እሞ ድሕሪ ሕጂ ንሃና ዝቐርበሉ ዕድል ከም ዘየለን ብተደጋጋሚ ከም ዝሰነፈን የረድኣ። ግን ኤማ ገና ተስፋ ኣይቆረጸትን። ንኽዳሎን ንዝቕጽሉ መዓልታት ክጥንክርን ድማ ትነግሮ። ቦቢ ኣብዚ ሰዓት እዚ ብናይ ኣቦኡ ትጽቢትን ሓላፍነታትን ብጣዕሚ ተሰላችዩ ነይሩ። ሰባት ብዘይካ ኣቦኻ ምንም ዋጋ ኣይምሃለየካን ኢሎም ብተደጋጋሚ ስለ ዝዛረብዎ ድማ ልዕሊ መጠን ይሓርቕ። ኤማ ብዛዕባኡ ንኸይሓስብን ኩሎም ነገራት ባዕሉ ከም ዘስተኻኽሎምን ምስ ኣበረታትዐቶ ኣዲኣ ሃና ቀለድቲ ኣወዳት ስለ እትፈቲ ድሕሪ ኣስሒቕካያ ግድን ክትፈትየካ እያ ኢላ ቀልድታት ንኽነግር ተበረታትዖ። ብዙሕ ከይጸንሐት ኣብ ዘመና ዝነበረ ብሰሓቕ ናይ ቴሌቪዥን ፕሮግራም ተስታውስ እሞ ኣብ መድረኽ ንኸቕርቦ ሓሳብ ትህቦ። እቲ ናይ ምርኢት መዓልቲ ይኣቲ እሞ ቦቢ ኩሎም ዘዳለዮም ቀልድታት ሒዙ ናብ መድረኽ ይድይብ። ግን ኩሎም እቶም ተዓደምቲ ናይ ኣቦኡ ሰራሕተኛታት ስለ ዝነበሩ ብወዱ ዝተስሒቖም ከይባረሩ ስለ ዝፈርሑ ሱቕ ኢሎም እዮም ጠሚቶሞ። ኣቦኡ እውን ወዱ መሕፈሪ ነገር እናገበረ ስለ ዝረኣዮ ተናዲዱ ተሲኡ ይወጽእ። እቲ ምርኢት ቦብና ዴዚ ብሓደ ከቕርብዎ እዩ ዝግባእ ነይሩ። ግን ዴዚ ልዕሊ መጠን ፈሪሓ ስለ ዝነበረት ክትወጽእ ኣይደለየትን። ቦቢ ጨኒቕዎ ክወጽእ እናተዳለየ እንከሎ ግን ኤማ ንኽተድሕኖ እናጎየየት ናብቲ መድረኽ ትኣቲ። ተደናጊጾም ናፍቲ ናፍቲ እናበሉ እንከለዉ እውን እንከይፈለጠት ናይ ቦቢ ስረ ተምልቖሉ እሞ እቶም ሰሓቖም ክዕቅሙ ዝምክሩ ዝነበሩ ሰራሕተኛታት ካብ ሕዚ ንደሓር ክቕጽሉ ኣይከኣሉን። ምዕቋም ተሳኢንዎም ድማ ብሰሓቕ ይፍንድኡ። ቦቢ ስርኡ መሊቕዎ ኩሉ ሰብ ይስሕቖ ስለ ዝነበረ ሓፊሩ ክኸይድ ይሓስብ። ግን ሃና እናሰሓቐት ይሪኣ እሞ ሓሳቡ ቀይሩ እናጎየ ናብቲ መድረኽ ይምለስ። ምሸት ድራር እናበልዓ እንከለዋ ድማ ሃና ንኤማ ቅድሚ ሕጂ ኣብ ህይወታ ከምዚ ኢላ ስሒቓ ከም ዘይትፈልጥን ቦቢ ክንዲ ዝኣክል መስሓቂ ክኸውን ተጸብያቶ ከም ዘይትፈልጥን ትነግራ። ኤማ ድማ ኣምጽእ ኣቢላ መጻኢ ክትርኢ ከም ትኽእልን ናይ ሃና መጻኢ ምስ ሕጉስቲ ዝገብራ ብጣዕሚ ምልኩዕን ሃፍታምን ሰብኣይ ተመርዓ ቆናጁን በላሕትን ቆልዑት ክትወልድ ምዃና ትነግራ። እዚ ህይወት እዚ ኤማ ነዲኣ ክትህባ ትምነ ግን ድማ ክትህባ ዘይከኣለት ዓይነት ህይወት እዩ ነይሩ። ግን እንከይተጸበየቶ ሃና እቲ ህይወት ንሱ ከም ዘይትደልን ሓደ ናይ መጠረሻ ትደልዮ ነገር ጓላ ሕጉስትን ጥዕና ዘለዋን ንኽትከውን ጥራይ ምዃኑን ትነግራ። ኤማ እዚ ክትሰምዕ እንከላ ብዒንታ ክትቆጻጸሮ ዘይከኣለት ንብዓት የምልጣ። ከምቲ ኣዲኣ ትምነየላ ጥዕና ዘለዋን በላሕን ዋላ ትኹን ደኣ እምበር ምንም ጥቕሚ ኣይነበራን። ኣብቲ ዝቕጽል መዓልቲ ኤማ ካብ ድቃሳ ክትስእ እንከላ ሃና ፋሽን ኢላ ኣቕሚጣቶ ዝነበረት ጅንስ ስረኣ እናሰፈየትላ ትጸንሕ። ሰፍያ ምስ ወድአት ንኤማ ምእማኑ ዝኸበደ ከቢድ ምስጢር ተካፍላ። ለካ ሃና ቅድሚ 3 ዓመት ምስ ጃክ ተመርዕያ እያ ነይራ። ኤማ ተደናጊጻ ነዲኣ ፍትሕ ንኽትፍጽም ክተእምና ትሞክር። ምኽንያቱ እንድሕር ደኣ ህይወት ከምዚ ኢላ ቀጺላ መጠረሻኣ ከመይ ምዃና ኤማ ብደንቢ ገይራ ሪኣታ እያ። ግን ሃና ፍቓደኛ ኣይነበረትን። ናይ ህይወተይ መማረጽታት ንስኺ ክትውስንለይ ኣይትኽእልን፣ ንምኽንያት የወሲነዮም ኢላ ድማ ንኤማ ትነግራ። ኣብ መንጎ እቲ ዕግርግር እናተባኣሳ ነታ ናይ ሓዳር ወረቐት ኣብ ክልተ ይቆድኣ። ሃና ልባ እዩ ተሰይሩ ነይሩ። ግን ኣብታ ወሳኒት ሰዓት ጃክ ይመጽእ። ሃና ንኤማና ጆን ምስ ኣፋለጠቶም ሕጂ ብዛዕባ መርዕኦምን ሓዳሮምን ንኹሉ ሰብ ከም ዝነግሩን ህይወቶም ብሓደ ከም ዝጅምሩን ንኤማ ይነግርዋ። ኤማ ዝገበረቶ ኩሉ ነገር የናስሓ። ለካ ኣዲኣ ኩሉ ግዜ ምስ ኣቦኣ ሕጉስቲ እያ ነይራ። ንሳ ዝበለጸ ሓሲባ ክትቅይሮ ክትምኩር እንከላ እውን ናብ ምብልሻይ ተቕርቦ ከም ዝነበረት ምንም ኣይተረድኣን ነይሩ። ሕዚ ናይ ኣዲኣ ህይወት ሕጉስቲ ናይ ምግባር ዕላማ ስለ ዘሳኽዐት ቻው ትብሎ መሓዛኣ ጆን ክትረክብ ትኸይድ። ኣብታ ሰዓት ንሳ ቦብ እውን ቻው ንኽብላ ይመጽእ። ካብ ናይ ኣቦኡ ቁጽጽር ንምውጻእ ካብታ ከተማ ከም ዝገይሽሎን ህይወቱን መነባብሮኡን ከየስተኻኸለ ከም ዘይምለስን ድማ ይነግራ። ቦቢ ቻው ኢሉ ተሰናቢቱ ምስ ከደ ግሬግ እውን ኤማ ከም ትኸይድላ ስለ ዝፈለጠ ክሰናበታ ይመጽእ። ኤማ ብዝገርም ኣዛርባ ናብ ዘመና ተመሊሳ ክትከይድ ምዃና ትነግሮም እሞ ብጣዕሚ ይግረሙ። ናብ ዘመና ንኽትምለስ ደው ኢላ እናተጸበየት ነዊሕ ትጸንሕ እሞ ኣመና ይደኽማ። ግሬግ ምስኦም ኮፍ ኢላ ንኽትጽበ ምስ ዓደማ ኣብ ጎኖም ኮፍ ትብል እሞ ሒዝዎ ዝመጸ ባኒ ትበልዕ። እናተጫወቱ እንከለዉ እውን ግሬግ ናይ ኤማ ስረ ይሪኦ እሞ እንታይ ዓይነት ኣሳፊያ እዩ ደኣ ተሰፊኒ ኢሉ እናሰሓቐ ይሓታ። ኤማ ሃና ከም ዝሰፈየቶ ምስ ነገረት ናይ ኣዲኣ ዝዘከረቶ ትውስታታት ትነግሮ። ኣዲኣ ንኤማ ምስፋይ ፈጺማ ኣይትኽእልን ነይራ። ግን ኤማ መዓልቲ መዓልቲ ትምህርቲ እናተባእሰት ክዳውንታ ቀዲዳ ክትመጽእ እንከላ ብተደጋጋሚ ካብ ምስፋይ ዝሓለፈ ጎበዝ ሰፋይት ከም ዝተቐየረት ትነግሮም። ኤማ ኣብዚ ሰዓት እዚ ሓደ ነገር ይመጸላ። ከመይ ገይራ ሃና ስረኣ ሰፊያላ? ምኽንያቱ ንዓኣ ምስ ወለደት እያ ብተደጋጋሚ ምስ ሰፈየት ምስፋይ ዝኸኣለት እምበር ኣብ ሰዓት እዚ ምስፋይ ክትክእል ኣይግብኣን። ለካ ኣዲኣ ሃና እውን ካብ ሕሉፍ እያ መጽያ። እዚ ኩሉ ግዜ መንእሰይ ተቐይራ እምበር እታ ትኽክለኛን ዘዕበየታን ኣዲኣ እያ ነይራ። እቲ ፊልም እውን እቲ ምስሊ ንድሕሪት ይወስዶ እሞ ኣዲኣ ንሃና ኣብቲ ሆስፒታል ቀዲማታ ስለ ዝሞተት ኣቐዲማ ናብታ ዓለም ከም ዝመጸትን ምስ ሓዋ ግሬግ እናተዛረበት ሃና እናጸደፈት ምስ ረእየታ ንኽተድሕና እናጎየየት ክትሕዛ ከም ዝሞከረትን ኣብ መጠረሽኡ ብኤማ ዝተጸቐጠት ሰንኪ እቲ ምኽንያት ንሱ ከም ዝኾነን ንኽንርኢ ዕድል ይህበና። መጀመርያ ናብቲ ሆስፒታል ክኣትያ እንከለዋ ከም ዘይትፈልጣ ዘምሰለት እውን ኤማ ንዓኣ ኢላ ትገብሮ ነገራት ብጸግዒ ኮይና ክትርኢ ስለ ዝደለየት ምዃኑ ግልጺ ነገር ይኸውን። ኤማ እዚ ክትፈልጥ እንከላ ኣዒንታ ብናይ ነስሓን ሓዘንን ንብዓት መሊኡ ነዲኣ ክተርክባ ኣብቲ ጽርግያ ትጎዪ። ኣብቲ መንገዲ እናጎየየት እውን ኩሉ በዲኣ ዝተገበረላ ነገራት ትዝክሮ። ከምቲ ኤማ ሕዚ ኣዲኣ ንምሕጓስ ኩሉ ነገር ትስውእ ዝነበረት ኣዲኣ እውን ንዓኣ ኢላ ኩሉ ነገር መስዋእቲ ከም ዝገበረት ይርድኣ። ኣብ መጠረሻ ናብ ገዛ ተመሊሳ ነዲኣ ደጊማ ክትረኽባ እንከላ ሓዲጋታ ንኸይትኸይድ ተንበርኪኻ እናበኸየት እያ ትልምና ነይራ። ንኹሉ ነገር ኣመስጊና ድማ ካልእ ህይወት ክትነብር ዕድል ተትረክብ ነይራ ናታ ጓላ ምዃን ልዕሊ መጠን ክብሪ ምዃኑ ተረድኣ። ናብ ትኽክለኛ ሰዓት ክትምለስ እንከላ ድማ ህይወታ ንምስትኽኻል መሪጻ ኣብ ዓለም ካብ ዘለዉ ፍሉጣት ኮሜድያናት ትኸውን። ኣብ መኪና እናኸደት እናረኣናያ እውን ፊልምና ይውዳእ። እዚ ፊልሚ ከም ትፈትይዎ ኣይጠራጠርን። ንዓኹም እዚ ኣጋጣሚ እንተዝገጥመኩም እንታይ ክትገብሩ ነይርኩም ኣብ ኮመንት ጸሓፉለይ። ደጊምና ክሳብ ንራኸብ ሰናይ ጻንሒት።